በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ አቦታትና ናይ ቅዱሳን አምላክ ቅዱስ እግዚአብሔር ዝኸበረን ዝተመስገነን ይኹን። ኩሉ ግዜ ከም ዝፍለጥ ኣብ ልዕሊ ቅዱሳን አቦታት በአጸደ ነፍስ ለለው ቅዱሳን አቦታትና ከምኡ እውን በአጸደ ስጋ ለለው ጸጋ መንፈስ ቅዱስ ለለዎም አቦታት ኣብ ልዕሊኦም ዓመፅ፣ ጽርፈት፣ ውርደት፣ ብዙሕ ስደት እና ጽርፈት ብዙሕ ነገራት ክፍጸም ይረአ ማለት እዩ። ስለዚህ እዚ ነገር እዚ እንደገና ደቂ ተዋህዶ ኦርቶዶክሳውያን በእውነት እላረአና እላሰማዕና ስቕ ክንብለ ይግባእ ማለት እዩ። እዞም ቅዱሳን አቦታት እዚኣቶም እቶም ቅዱሳን ወይ ድማ ቅዱሳት አንስት እቶም ቅዱሳን እዚኦም ኩሎም ብፆታ ቅዱሳን ቅዱሳት ቅዱሳን አቦታትና ቅዱሳት አንስት እኖታትና ኩሉ ግዜ ኣብ ሓደ ሓደ ግለሰባት ውርደትን ጽርፈትን ትውዕል ተለው ከም ኣማኒ ከም ኦርቶዶክስ ተዋህዶ ተኸታሊ ነገረ ቅዱሳን ነገረ ማርያም ነገረ ሰማዕታት ለኣምን ከም ኦርቶዶክሳዊ ኩሉ ግዜ ብጣዕሚ ልሕምም እዩ ማለት እዩ። ምክንያቱ እዞም ኣቦታት እዚኦም ናይ ባዕሎም ዝኾነ ሂወት የብሎምን ማለት እዩ። እዞም ቅዱሳን እዚኦም ናይ ባዕሎም ዝኾነ ሂወት የብሎምን፣ ናይ ባዕሎም ዝኾነ ወገን የብሎምን፣ ናይ ባዕሎም ዝኾነ ንብረት የብሎምን። እገለ ሓወይ እገለ ወደይ ልብልዎ የብሎምን። ህዝቦም ዓዶም ወገኖም ኩሉ እዩ። ብስሩ እውን እቲ ኣማን ጥራሕ እውን ኣይኮነን፣ እቲ ኣማን ጥራሕ እውን ኣይኮነን፣ እቲ ኦርቶዶክሳዊ ጥራሕ እውን ይኾነ፣ እቲ ኣብ ኦርቶዶክስ ተዋህዶ ቤተክርስትያን ዘሎ ጥራሕ እውን ኣይኮነ፣ ካብ ኦርቶዶክስ ተዋህዶ ወፃኢ ዝኾነ እቲ ክርስቲያን ጥራሕ እውን ይኾነ። ብስሩ ኣብ ዓለም ለሎ ፍጥረት ኩሉ ናዮም ወገኖም እዩ ማለት እዩ። ኩሉ ይሕዝኖም ማለት እዩ። ኩሉ ውሉዶም እዩ። እቶም ቅዱሳን ወገን፣ ሃገር፣ ከባቢ የብሎም እዩ ማለት እዩ። ስለዚ ናይ ቅዱሳን ስም ተላዒሉ ካሊእ ውርደትን ጽርፈትን ትፍጸም ተሎ ከም ኣማኒ ብጣዕሚ ከም ወዲ ሰብ እውን ይሕዝን ይሕፍር የናድድ እውን ማለት እዩ። ስለዚ ቅዱሳን ሂወቶም ለእግዚአብሔር የመሕሊፎም ማለት እዩ። ሂወቶም ለህዝቢ ዓለም ኩሉ ለፍጥረት ኩሉ የመሕሊፎም ማለት እዩ። ወገኖም ሓዲጎም ሃፍቲ ሓዲጎም ንብረት ሓዲጎም ካብዚ ዓለም እዚ ወፂኦም ዋላ እውን ኣብዚ ዓለም ውሽጢ እዚ እውን እናነበሩ ይኹን ማለት እዩ ብናይ እግዚአብሔር ጽድቂ ብናይ እግዚአብሔር ምሕረት ለደቂ ሰባት ብምጽላይ ብናይ እግዚአብሔር መንገዲ ዝሓለፉ እዮም ማለት እዩ። ስለዚ ካብ ውሽጥን ካብ ደገን ማንም እናተልዓለ ስሞም ከጥፍእ ተሎ ከም ኣማኒ ክሕዝን ዝኽእል እዩ ማለት እዩ። እዚ ነገር እዚ ብስሩ እውን ንቅዱሳን ምጽራፍ፣ ንቅዱሳን ምቅላል፣ ንቅዱሳን ምውራድ ብስሩ እውን ልዞም ኣማንያን ጥራሕ ዝሕደግ ይኾነ ማለት እዩ። ኣብ ቤተ ክርስቲያን ውሽጢ እውን ናብ ቤተ ክርስቲያን ልብሉ ግለሰባት ሓደ ግለሰባት እውን እዚ ነገር እዚ ክፍጽምዎ ይረአዩ ማለት እዩ። ክርስቲያን ኢና ልብሉ ደቂ ኦርቶዶክስ ተዋህዶ ኢና ልብሉ ብነገረ ቅዱሳን ንኣምኑ ወይ ድማ ንኣምና እንብሉ ምናልባት ኣብቲ ለለዎ ደረጃ ውሽጦም ይኣምኑ ድዮም ኣይኣምኑ
ካፍትሉልዎ ነገራት ካፍትሉ ልናገርዎ ነገር ሓደ ግዜ ንምርዳእውን የጸግም እዩ ማለት እዩ። ስለዚ ካብ ደገ ጥራሕ ካፍቶም ኢኣማንያን ጥራሕ ይኾነ ማለት እዩ። ካፍቶም ንኣምን ኣልውሉ እውን ኣብ ልዕሊ ቅዱሳን ጽርፈት ከካይዱ ተለዉ ውርደት ከብጽሑ ተለዉ ዘርአዊነት ብልመስል መልክዑ ከገምግም እውን ብልኽእል መልክዑ ክናገሩ ይረአዩ ማለት እዩ። ስለዚ ቅዱሳን ለእግዚአብሔር እዮም ሓሊፎም፣ ቅዱሳን ለእግዚአብሔር ለመንገዶም እዮም ሓሊፎም፣ ለሃይማኖቶም እዮም ሓሊፎም ለቲ ሃይማኖት ክሰርሑ ለዛ ጽድቂ ክሰርሑ ለቤተ ክርስቲያን ክሰርሑ ወንጌል ክሰብኹ ህዝቦም ከምህሩ ለእግዚአብሔር መንግስት ከምጽኡ ለሓለፍዎ ብዙሕ መንገዲ እዩ ማለት እዩ። ኣብዚ መንገዲ እዚ ዓንቀፍቀፍ ክፍጠር ይኽእል እዩ። ንሳቶም ናይ እግዚአብሔር መንግስት ከምጽኡ ተኻሊእ ደሞ ናይ እግዚአብሔር መንግስት ስለይርድኦ ኣብቲ ማእኸል እዚ ብዙሕ ዓንቀፍቀፋት ንሳቶም ድልየቶም ናይ መንፈስ ቅዱስ እቲ ናይ ዓለም ሰብ ድማ ድልየቱ ናይ ዓለም ናይ መንግስቲ ናይ ሃፍቲ ናይ ካሊእ ነገር ክኾን ይኽእል። ስለዚ ኣብዚ መንፈስ ቅዱስን ዓለምን ክጋጨ ይኽእል እዩ ማለት እዩ። እዚ ኣይህልየ ይበሃል እዩ። እዚ ግን እቲ መንፈስ እቲ ኩነት እቲ ዝፍጠር ነገራት ካበ እዩ መንጭዩ ኢልኻ ብጸጋ መንፈስ ቅዱስ ዓቕሚ ለለዎ ሰብ ክርኢ ክምርምር ይኽእል እዩ። በዛ ማለ በዚ ግን እዩ እቶም ኣቦታት እዚኦም መንገዶም ናይ እግዚአብሔር መንገዲ እዩ። ቤተ ክርስቲያን ኣብ ምስራሕ ኣጋንንቲ ኣብ ምውፃእ ሃይማኖት ሃይማኖት ቅድስት ኦርቶዶክሳዊት ተዋህዶ ቤተ ክርስቲያን ቤተ ክርስቲያን ተቋም ናይ ጸጋ መንፈስ ቅዱስ ናይ መንፈስ ቅዱስ ገዛ ዝኾነት ቤተ ክርስቲያን ክትቕጽል ልገብርዎ ዓብዪ ተጋድሎ እዩ ማለት እዩ። ኣብዚ ተጋድሎ እዚ ብዙሕ ነገራት ክፍጸም ከጋጥሙን ይኽእል እዩ ማለት እዩ። ስለዚ ማንም ሰብ ብግሉ ተላዒሉ ስቑኢሉ ሃምዱላይ ክነገረ ይግባእ ማለት እዩ። በተለይ ኣብ ቤተ ክርስቲያን ውሽጢ ኮይኑ ኣብ ቅድስት ኦርቶዶክሳዊት ተዋህዶ ቤተ ክርስቲያን ውሽጢ ኮይኑ ስቑኢሉ ብግሉ ተላዒሉ ቅዱሳን ክሪቲሳይዝ ክገብር ክግምግም ናይ ባዕሉ ልደለዮ ሓሳብ ከራምድ ከም ግለሰብ ልፍቀድ መስሎ ይስምዐኒ። እቱ ኣብ ደገ ዘሎ እቱ ኢኣማኒ ዝኾነ ምክንያቱ እየኣምንን እሞ ከምዱላይ ክብል ይኽእል እዩ። ከምዱላይ ክብል ይኽእል እዩ ማለት ግን ናይ ሰብ ክብርን ናይ ሰብ እምነትን ክነክእ ግን ኣይግባእን። ማንም ሰብ ድላይ ክኣምን ይኽእል እዩ። እግዚአብሔር እንኳን ደቂ ሰባት እግዚአብሔር እውን ኣይገደደይ ማለት እዩ። ግን ማንም ሰብ ተላዒሉ ግን ናይ ሰብ እምነት ናይ ሰብ ክብሪ ናይ ሰብ ማንነት አይደንቲቲ ክነክእ ኣይግባእ ግን እተበለ ግን ብዙሕ እውን ዝሕፍር ነገር የኾነ ማለት እዩ። ምክንያቱ ኣይኣምንን እሞ እዩ። ኣብ ቤተ ክርስቲያን ውሽጢ ኮይኑ ግን እዩ በቤተ ክርስቲያን ለይተረአየ ብጉባኤ ለይተረአየ በቦታት ለይተመኸረ በቤተ ክርስቲያን ለይተዘተየ ማንም ተላዒሉ ሓደን ክልተን ሰባት ለመኸርዎ ስቑኢሉ ሓምዱላይ ክናገር ግን ግቡእ የኾነ ማለት እዩ። እዚ ካብ ቅድስት ቤተ ክርስቲያን ኣብ ቤተ ክርስቲያን ዘለዉ ግለሰባት ክወፅውን ይግባእ ማለት እዩ። ስለዚ እንገብሮ ነገር ብኣግባቡን ብልክዑን ክኾን ይግባእ ማለት እዩ። ምክንያቱ ሰብ ሓደ ሰብ እውን ዋላ ልክዕ ዘይኮነ እምነት ለኣመነ ልክዕ ዘይኮነ እምነት ላተኸተለ ስኢልካ መፂኻ ትጋጨዮ ኮይንካ ክበኣሰካ ይኽእል እዩ ማለት እዩ። ክፃለእካ ይኽእል እዩ ማለት እዩ። ኩርኩንነካ ክፀልአካ ክወቕሰካ ይኽእል እዩ ማለት እዩ። ዋላ እኳ እቲ እምነት ትኽክል ዋላ ኣይኹን ማለት እዩ። ምክንያቱም ግን እሱ ትኽክል ኢሉ ተቐቢልዎ ንብዙሕ ዓመት መፅኡሉ ንብዙሕ ዓመት ተገልግልሉ እዩ። ስኢልካ ካብ መሬት ተላዒልካ ነጎዳ ተምፅእ ተለካ ግን ምናልባት ሞት እውን ከምፅእ ይኽእል እዩ ማለት እዩ። ቅትለት እውን ከምፅእ ይኽእል እዩ ማለት እዩ። ኣብ ደቂ ሰባት ችግርን መከራን ከምፅእ ይኽእል እዩ ማለት እዩ። ስለዚ እንገብሮ ነገር ኩሉ ክንጥንቀቕ ይግባእ። ስለዚ ሕዚ እውን እንተኾነ ኣብ ልዕሊ ቅዱሳን ኣቦታትና ፅርፈት ክፍፀም ይረአ ማለት እዩ። ለምሳሌ ናይ ኣቦና ጻድቅ ካህን ሐዋርያ አቡነ ተክለ ሃይማኖት ዘሸዋ ቅዱስ ኣቦና ጻድቅ ሐዋርያ ዝኾኑ ኣቦኦም ጸጋ ዘአብ እኖኦም እግዚእ ሃርያ ዝኾኑ ቅዱስ ጽሩይ
ንጹህ ሐዋርያ ዝኾነ ኣቦና ብዙሕ ግዜ ይለዓሉ እዩ ብካሊእ ግለሰባት ካብ ቤተ ክርስቲያን ወፃኢ ዝኾኑ ግለሰባት ብዙሕ ተባሂሉ እዩ ብዙሕ ተነጊሩ እዩ ዘይተነገረ ተናጊሮምስ ፀጊቦሞስ ካብ ልበሃል ተናጊሮሞ እዮም ማለት እዩ። እቲ ልሕዝን ነገር ግን ካብ ቤተ ክርስቲያን ክርስቲያን እናልብሉ ብነገረ ቅዱሳን ዝኣምኑ ሰባት ከምዚ ዓይነት ፅርፈትን ውርደትን ትግበር ተሎ ግን ብጣዕሚ ይሕዝነካ ማለት እዩ። ስለዚ ኣብ ልዕሊኦም ብዙሕ ነገራት ክንገር ይስማዕ ማለት እዩ። ኣብ ልዕሊ ጻድቅ ቅዱስ ካህን ጻድቅ ሐዋርያ ዝኾኑ ኣቦና ኣቡነ ተክለ ሃይማኖት ኣብ ልዕሊኦም ፅርፈትን ውርደትን ክፉእ ቃላትን ብቤተ ክርስቲያን ዝኾነ ሓደ ግለሰባት ክንገር ይስማዕ ማለት እዩ። እዚ ግን ትኽክል ይኾነ ኣገባብ ይኾነ ሰብ ናይ ባዕሉ እምነት ኣለዎ፣ ናይ ባዕሉ ተሓሳስባ ኣለዎ። ተተሓሳስባ እውን ክቐረፍ ተኾይኑ ትፀገም እውን ሃም ፀገም ሃሉ ተኾይኑ ክወፅእ ተኾይኑ ብልክዑን ብመልክዑን ክኾን ይግብኦ። ምክንያቱም ፀገምን ችግርን ከምፅእ ስለ ዝኽእል ማለት እዩ። ስለዚ እዞም ኣቦና እዚኦም እቱ ዝነበርዎ ዘመን ካብዚኣ እስካብዚኣ ተባሂላ ትቁፀር እያ ማለት እዩ። ምንም ለደናገር ነገር የብሉ። ኣቦና ኣቡነ ተክለ ሃይማኖት ጻድቁ ኣቡነ ተክለ ሃይማኖት ዘሽዋ ጻድቅ ሐዋርያ ኣቡነ ተክለ ሃይማኖት ታ ዝነበሩላ ዘመን ታ ናይ ጽድቂ ናይ ቅድስና ዘመን ናይ ብህትውና ዘመኖም ካብዚኣ እስካብዚኣ ተባሂላ ትፍለጥ እያ። ለደናግር ነገር የብሉ ማለት እዩ። ዝፍለጥ ነገር እዩ ማለት እዩ። ዓዶም ይፍለጥ፣ ኣቦኦም እኖኦም ይፍለጡ፣ ናዮም ዝነበርዎ ዘመን እውን ይፍለጥ። ስለዚ ንጹር ርኡይ እዩ ማለት እዩ። ስለዚ እቲ ዘመን ንፍለጥ ተኾይኑ እቶም ኣቦ እዚኦም እንደገና እቶም ጻድቅ እዚኦም እንደገና ኣብ ሃይማኖት ለበርከትዎ ዓብይ ማለት እዩ። ቤተ ክርስቲያን ሃም ቤተ ክርስቲያን ንምስራሕ ጽድቃ ሒዛ ክትቕፅል ህዝበ ክርስቲያን እውን ብእምነቶም ክቕፅሉ ወንጌል ክስፋሕፋሕ ገዳማት ክስፋሕፋሓ ኣቦታት መነኮሳት ክስፋሕፍሑ ቤተ ክርስቲያን ክትስራሕ ክትዓቢ ኣጋንንት ብምውፃእ ጣዖታት ብምጥፋእ ብስሩ እውን ኣብቲ ዝነበርዎ ግዜ እውን መንግስቲ እውን ካብ መንግስቲ ካብቲ ሓደ መንግስቲ ላብቲ ሓደ መንግስቲ ብሰላም ብለይ ጦርነት ክመሓላለፍ ብጣዕሚ ዓብይ ኣስተዋፅኦ ላገበሩ ዝነበሩ ኣቦ እዮም ማለት እዩ። ስለዚ ንቅድስቲ ቤተ ክርስቲያን እጅግኑ ብጣዕሚ ዝጠቐሙ ብፀጋ መንፈስ ቅዱስ ዝተፈለጡ ኣጋንንቲ ኣብ ምጥፋእ ኣጋንንቲ ኣብ ምውፃእ ሰብ ጣዖት ካብ ምምላኽ እግዚኣብሔር ከም ምልኽ ኣብ ምግባር ኢትዮጵያ ሃም ኢትዮጵያ ዝሰርሑ ኣቦ እዮም ማለት እዩ። ስለዚ እዞም ኣቦ እዚኦም ክኽበሩ ይግብኦም ማለት እዩ። ክውደሱ ይግብኦም ማለት እዩ። ስለዚ ኣቦታት እንደገና ዘርኢ ወገን ዓልየት የብሎም ማለት እዩ። ብወገንተኝነት ብካሊእ ጉዳይ እውን ዝለዓሉ መንገዲ ይህሊ ማለት እዩ። ሰባት ተገይሮምዎ ሰባት ተፈፂሞምዎ ኣሕና እንደገና ክንደግሞ ይግባእ ማለት እዩ። እሳቶም ስርሖም ሰሪሖም ሓሊፎም ኣሕና ግን ለበላሸናየ ነገር እንደገና መልስና ክንደግሞ ይግባእ ማለት እዩ። እሳቶም ስርሖም ሓሊፎም ሓደ ሰብ መፅኡ ግን ኣብ ፅሕፈት ከበላሽ ይኽእል እዩ፣ ኣብ ኣነጋገራ ከበላሽ ይኽእል እዩ፣ ኣብ ድርሳን ኣብ ገድላት ከበላሽ ይኽእል እዩ። እዚ ናይ ደቂ ሰባት ስራሕ እዩ ማለት እዩ። ኣሕና መሊስና እንደገና ካሊእ ስራሕ ካሊእ ችግር ነምፅእ ተኾይንና ግን እንደገና ተመሊሱ ካሊእ ችግር ይኾን ማለት እዩ። ስለዚ እግዚኣብሔር ይሰርሕ፣ እግዚኣብሔር የኽብር፣ እግዚኣብሔር ቅዱሳን ይመርፅ፣ ፍጻሜኦም እንደገና ይፀብቐሎም። ስለዚ ኣቦና እውን ኣቡነ ተክለ ሃይማኖት ጻድቁ ሐዋርያ ቅዱስ ጽሩይ ንጹህ ኣባ ሃይማኖት ቅዱስ ካህን ምዃኖም ንፈልጥ ንኣምን ማለት እዩ። ብዙ እንደገና ንቕፅል ንምራሕ ቤተ ክርስቲያን እንደገና እዚ ትፈልጥ ማለት እዩ። እዚ ፈሊጣ እንደገና ትትግብር ትሰርሕ ማለት እዩ። ስለዚ ኣብ ልዕሊ ቅዱሳን እንገብሮ ነገራት ኩሉ ክንጥንቀቕ ይግባእ ማለት እዩ። ኣስተውዒልና ክንገብር ይግባእ ማለት እዩ።
ስለዚህ ቅዱሳን እግዚአብሔር ብልመረጾም ሰሪሖም ሓሊፎም እዮም። ካብቶም ቅዱሳን ኣቦታትና እንደገና ሓደ ኣቦና ኣቡነ ተክለ ሃይማኖት እዮም ማለት እዩ። ስለዚ ህዝበ ክርስቲያን እዚ ነገር እዚ ፈሊጥና ተረዲእና ናይ ቅዱሳን ክብሪ ክንሕሊ ይግባእ ማለት እዩ። ብስሩ እውን ሓደ ቅዱስ ትለዓል ተሎ ማንም ሰብ ስቕ ክብለ ይግባእ ማለት እዩ። ብስሩ ቅዱስ ዘርኢ ኣለዎ ድዩ? ወገን ኣለዎ ድዩ? ዓሌት ኣለዎ ድዩ? ድንበር ኣለዎ ድዩ? ክልል ሃገር ኣለዎ ድዩ? ብስሩ ከምዚ ናይ ወገን ዝመስል ነገር ልምታይ? ስለዚ እዚ ክኾነ የብሉ ማለት እዩ። እሞቶም ካብ ደገ ዝመፁ ቅዱሳን ሓና እንኽተሎም ብፀግኦም ብምልጅኦም ብቅዱስናኦም እናኣምኖም ቅዱሳን ሁሉ ሳቶም ብዘርኢ ብካሊእ ብዓልየት ክነልዕሎም ይግባእ ማለት ድዩ? ስለዚ ከምኡ የኾነ ማለት እዩ። የትም ይወለድ የትም ይኹን ቅዱስ ዝኾነ ጻድቅ ዝኾነ ናይ ጽድቂ መንገድ ለለዎ ኣቦ ተኾይኑ ማንም ሰብ ከኽብሮ ክውድሶ ከፍ ከፍ ከብሎ ይግባእ ማለት እዩ። ካልኦት ቅዱሳን ተሃልዮም ለይንፈልጦም ስሞም ዝተቐበረ ስሞም እስካብ ሕዚ ለይተፈለጠ ብግለ ሰባት ምክንያት እውን ክኾን ይኽእል። ሕዚ ማንም ሰብ ብኣቡነ ተክለ ሃይማኖት ምክንያት ጽድቁ ከይፍለጥ ዝተገበረ ሰብ ይህሊ። ብኣቡነ ተክለ ሃይማኖት ዝኽተሉ ሰባት ግን ዝተሰርሐ ስራሕ ክህሊ ክኾን ይኽእል። ኣቡነ ተክለ ሃይማኖት ከም ከባቢነት ከም ብሄረኝነት ለኣሙኑ ሰባት ችግር ከምፁ ይኽእሉ እዮም፣ ችግር ክፈጥሩ ይኽእሉ እዮም። ኣቡነ ተክለ ሃይማኖት ግን ናዮም ፀገም የኾነ ማለት እዩ። ስለዚ ኣብ ትግራይ ይኹን ኣብ ሸዋ ይኹን ኣብ ኢትዮጵያ ሙሉእ ለለው ቅዱሳን ለይፍለጡ ተሃልዮም ክፍለጡ ምግባር እዩ። ዝተዘንጉዑ ተሃልዮም ክፍለጡ ምግባር እዩ። ቀደም እንተኾነ እኮ በዓልና ደቂስና በዓልና ሃሪስና ክፍለጡ ክወፁ ለይገበርና እዮም እዮም ዝወፂሖም። ከዚ እውን እንተኾነ እዚ ነገር እዚ ተሃልዩ ቅዱሳን ኣቦታትና ክፍለጡ ክወፁ ጽድቆም በረከቶም ድማ ክበፅሐና ምግባር ይከኣል እዩ ማለት እዩ። እዚ ናይና ስራሕ እዩ ማለት እዩ። እዚ ግን ሰባት ዝገበርዎ መሊስካ ብምድጋም ይኾነ ብካሊእ ናይቲ ሓደ ክብሪ ላነኻእኻ ልናባዕልኻ ክብሪ ክትብል ልናባዕልኻ ክትዕቢ ልተሓደ ላነእስኻ ልተሓደ ላቆረስኻ ግን ይኾነ ማለት እዩ። ብናይ እግዚአብሔር ፍትሒ ብናይ እግዚአብሔር ርትዒ ብናይ ቅዱሳን ፀጋን ብዝረኸቦ ፀጋ መንገድን ቅዱሳን ክፍለጡ ዝግብኦም ክፍለጡ ይግባእ ማለት እዩ። ግን ልተሓደ ላነቐፍኻ ልተሓደ ላትሕትኻ ናቲ ሓደ ክብሪ ልተሓደ ክብሪ ላሃብኻ ግን ይኾነ ማለት እዩ። ካሊእ ሓደ ሰብ ዝሰርሖ መሊስኻ ምድጋም ኣይግባእ ማለት እዩ። ስለዚ ቅዱስ ኣቦና ኣቡነ ተክለ ሃይማኖት በረከቶም ጽድቆኦም ምልጅኦም ቃል ኪዳኖም ንኹልና ይብፅሐና ብመስቀሎም እውን ይባርኹና። ዓብይ ኣቦና ናይ ሃይማኖት ምሳሌ ናይ ሃይማኖት ሃዋርያ ካህን ሃዋርያ ዝኾኑ ቅዱስ ጻድቅ ናይ ኢትዮጵያ ሃዋርያ ኣቦና እዮም ማለት እዩ። ስለዚ ክነኽብሮም ምስቶም ካልኦት ቅዱሳን ምስቶም ካልኦት ጻድቃን ምስቶም ካልኦት ቅዱሳት ኣንስት ከፍ ከፍ ክነብሎም ካብ ጽድቆም ካብ በረከቶም ካብ ምልጅኦም ካብ ቃል ኪዳኖም ክንካፈል ይግባእ ማለት እዩ። ወስብሐት ለእግዚአብሔር አሜን።